ደቂ ኣንስትዮ ኩለን ለባማት ደቂ ኣንስትዮ ኣይኮናን። ነገር ግን ኩለን ደቂ ኣንስትዮ ለባም ጓል ኣንስተይቲ፣ በላሕ ጓል ኣንስተይቲ፣ ጥበበኛ ጓል ኣንስተይቲ ምዃን ይከኣል እዩ። ጓል ኣንስተይቲ ብተፈጥሮ፣ ለባም ጓል ኣንስተይቲ ግን ኣብ ባዕልኻ ብምስራሕ ይዓቢ። ለባም ጓል ኣንስተይቲ ንምንታይ ኣድላይ ኮይኑ? ዓብዪ ሕቶ እዩ። መልሱ ኸዓ ሓፂርን ግልፅን እዩ። ሕጉስና ኣድላይ ህይወት ንምንባር፣ ኣብ ህይወትካ ንምርካዕ፣ ካብ ዘየድሊ ምንክርታታት ንምቁጣብን ንምሕላውን እዩ። እንታይ ደኣ ለባም ጓል ኣንስተይቲ ናይ ባዕላ መግለፂ ጠባያት ኣለዋ። ናይ ለባም ጓል ኣንስተይቲ መግለፂ 10 ጠባያት ንርአ። ሰናይ ልቢ እንተሃሊኩም ላይክ ብምግባር ጀምሮ፣ ክሳብ ሕጂ ሳብስክራይብ ዘይገበርኩም ከዓ ሳብስክራይብ ብምግባር ቤተሰብ ይኹኑ። ካብ ለባም ጓል ኣንስተይቲ ጠባያት ቀዳማይ፣ ዘየድሊ ድራማ ኣይትሰርሕን። እዚ ብሓፂሩ ክረአ ክረአ ኣይትብልን ማለት እዩ። ኣብ ዝኸደትሉ ኩሉ ትኹረት ንምስሓብ ኢላ ደፋእፋእ ክትብል ኣይትረአን። ንሳ ኣብ ኩሉ ቦታ ንሳ ንባዕላ እያ። ዝተፈለየ ነገር ትገብሮ የለን። ብተፈጥሮ ናይ ትኹረት ማእኸል እያ። ናይ ጽባቐ መስሕብ ስለ ዝኾነት ትኹረት ምስሓብ ዘይተርፍ እዩ። ብኻሊእ ግዜ እውን ትኹረት ስለ ዘይሰሓበት ናብ ምሕፋር፣ ምስካፍ ኣይትኣቱን። ትኹረት ይወሃባ ኣይወሃባ፣ ትኹረት ትስሓብ ኣይትስሓብ፣ ብዘየድሊ ድራማታት ህይወት ኣይተሓዋውሱን። ክትኮኖ ዘለዎ ጥራይ እያ ትኸውን። ብስክፍታ ብኸይብሉኒ ኣይትጥቅዓን። ዓይኑ ዘውፀት ደፋር እውን ኣይኮነትን። እዛ ለባም ጓል ኣንስተይቲ ትኽክልና ኣብ ግዚኡ ቦታ ዝሓታ ጥራይ እያ። ብሓፂሩ ናብ መሐንበሲ ብሓፂር ቀሚሽ ኣይትመፅን፣ ናብ ቤተ ክርስቲያን ከዓ ብናይ መሐንበሲ ክዳን ኣይትመፅን ከም ምባል እዩ። ኣብ ትምህርቲ ቤት፣ ኣብ ስራሕ ኩሉ ኣብ ዝሓቶ ወይ ኣብ ቦትኡ ተኸዲና ትኸይድ። ኣብ ኣከባቢኡ ዝሓታ ኣከዳድና፣ ዝሓታ ስነ ስርዓት ጥራይ ትገብር። ፍልይ ንምባል ደልያ ዝተፈለየ ነገር ትገብሮ ነገር ወይ ትሰርሖ ድራማ የለን። እዚ ካብ ለባማት ጓል ኣንስተይቲ ጠባያት ቀዳማይ እዩ። ካልኣይ፣ ቃላታታ ብምጥንቃቕ ዝተመረፁ እዮም። እዚ ክንብል እንከለና ንትዛረቦ ነገር ሓላፍነት ትወስድ እያ ማለትና እዩ። ቃላት ሓይሊ ኣለዎም፣ እኳ ደኣስ ዝበለፀ ሓይሊ ኣለዎም። ኣብ ከባቢና ዝኾነ ኣበሃህላ ኣሎ። ሰበይቱ ዝለኣኸቶ ዝበሃል ኣበሃህላ ኣሎ። ጓል ኣንስተይቲ ናይ ምእማን ጥበብ ኣለዋ። ኩላትና ዘይንኽሕዶ ሓቂ እዩ። ዓበይቲ ነገስታት ጀግናታት ዝኾኑሉ ብናይ ደቂ ኣንስትዮ ቃልና ምብርታዕ እዮም። ብኡ ልክዕ ከዓ ዓበይቲ ነገስታት ዝወድቁሉ እውን ብናይ ደቂ ኣንስትዮ ቃል እዮም። እንታይ ደኣ ፈጣሪ ንወዲ ተባዕታይ ጠንካራ ጉልበት እንትህቦ፣ ንጓል ኣንስተይቲ ከዓ ናይ ምእማን ብቕዓታ ዓዲልዎ እዩ። እትዛረቦ ቃል ጽቡቕ ይኹን ሕማቕ ዝኾነ ነገር ይፈጥር እዩ። እንታይ ደኣ እዛ ለባም ጓል ኣንስተይቲ ዝተዋህባ ዓብዪ መሳርሒ ናብ ዝኸደቶ ኩሉ ኣይትትኩስን እያ፣ ብብልሓትና ብምጥንቃቕ እምበር። እዚ ለባም ጓል ኣንስተይቲ ሓቢሮማ ዘለዉ ኩሎም ብኣዘራርባኣ፣ ብርእሲ ተኣማንነታ እንትውስኽ ጽቡቕ ኣተሓሳስባ ትውስኽ፣ ከምኡ እውን ጸጽቡቑ መኻሪት እያ። እትዛረቦ ነገር ኩሉ ትጥንቀቕ። ለባም ጓል ኣንስተይቲ ብእትዛረቦ ነገር ፈራሕ ጀግና ትገብር፣ ተስፋ ንዝቖረጸ ተስፋ ተለምልም፣ መሳርሒኣ ኩሉ ግዜ ንጽቡቕ ትጥቀመሉ። እዚ ዓብዪ መሳርሒ ንኹሉ ንምፍርራሕ፣ ንምንብርካኽ ኣይትጥቀመሉን። ኣብ ገዛ ዘሎ ወዲ ብሕማቕ ነገር ክትዝርዝሮ ኣይትርከብን። እዛ ሰብ መሳርሒኣ በግባቡ ትጥቀመሉ፣ ንደቃ ተበረታትዐሉ፣ ከምኡ እውን ንበዓል ገዛኣ ተንፍዐሉ። መሳርሒኣ ዓብዪ ዋላ እንተኾነ፣ ነገር ግን ብኣግባቡ እንተዘይተጠቒማትሉ ንጥፍኣታ እውን ከምኡ እዩ። ናይ ሰብ መልሓስ ዓጽሚ ይሰብር፣ ከምኡ እውን ናይ ፍጥረታት ጉያኣ ደው የብል። ከበድቲ ዘረባታት ዓጽሚ መንፈስን ይሰብሩ። እንታይ ደኣ ጓል ኣንስተይቲ ንባዕላ ዝተዋህባ ጸጋ ኣሎ እንተኢልና፣ እዚ ጸጋ ብኣግባቡ እንተዘይተጠቒማትሉ እተጥፍኦ ጥፍኣታት ብኡ ልክዕ ልዑል ይኸውን ማለት እዩ። ስለዚ ብምስትውዓል እትዛረቦም ቃላት ትመርጽ። እዚ ብምግባራ ካብ ለባማት ደቂ ኣንስትዮ ካልኣይ ጠባይ ይህልዋ ማለት እዩ። ካብ ለባማት ጠባይ ሳልሳይ ጻዕራም እያ። እዚ ማለት ንስራሕ፣ ንትምህርቲ፣ ንገዛኣ ማለት እዩ። እዛ ለባም ጓል ኣንስተይቲ ብጻዕራ ትፍለጥ፣ ሰነፍ ኣይኮነትን። ምኽንያት እናደርደረት ኮፍ ኢላ ኣይትርከብን። ብስራሕ ጻዕራም እያ። ኣብ ገዛ ባግባቡ ትሰርሕ። ንገዛ ሓጋዚት እያ። ገንዘብ ዘምጽእ ስራሕ ትሰርሕ። ዝኸኣለቶ ኩሉ ትሕግዝ። ለባም ጓል ኣንስተይቲ ብሓጺሩ ብዓብዪ ጻዕራ ትፍለጥ። ንትምህርታ፣ ንሕልማ፣ ንገዛኣ ንሳ ንፍዕቲ ጻዕራም እያ። እዛ ሰብ ነዚ ብኣግባቡ ዝተረደአት እያ። ጓል ኣንስተይቲ ብምዃና ብሃገር፣ ብቤተሰብ እናመኻነየት ኣይትሰንፍን እያ። ጠንካራና ንፍዕቲ ሰራሕተኛ እያ። ካብ ንእሽተይ ነገር ብዙሕ ተምጽእ። በዚ ምኽንያት ናተይ ትብሎም ሰባት ምቾት ትፈጥር። እዛ ጻዕራም ሰብ ብዓብዪ ጻዕራና ጥንካሬኣ ትፍለጥ። ጓል ኣንስተይቲ ዝተዋህባ ዓብዪ ጸጋ እንተሃልዩ ንዝተዋህባ ንእሽተይ ነገር ናይ ምብዛሕ ክእለታ እዩ። ስለዚ ጓል ኣንስተይቲ ዘርኢ ተቐቢላ ቆልዓ ትህብ። ብተወሳኺ ንእሽተይ ነገር ተዋሂብዋ ገዛኣ ተማልእ። እዚ ብተፈጥሮ ፈጣሪ ዝሃባ ጸጋ እዩ። እዚ ጸጋኣ ብትኽክል ብኣግባቡን እንተተጠቒማትሉ ጓል ኣንስተይቲ ብጣዕሚ ጻዕራም፣ ብጣዕሚ እትኽበር ጓል ኣንስተይቲ ምዃን ትኽእል። ራብዓይ ናይ ጓል ኣንስተይቲ ጠባይ ሚስጥር ወይ ናይ ብሕቲ ጉዳይ ሓባኢት እያ። እዚ ማለት ናታ ዝኾኑ ሰባት ውርደት፣ ሕስረት ኣይትደልን። ድኽመታቶም ትሓብአሎም፣ ሚስጥር ሓላዊት እያ። ሰባት ዝኾነ ክነግርዋ እንከለዉ ኣይፈርሑን፣ ምኽንያቱ ሚስጥር ትሕሉ እያ። ከምኡ እውን ትርዳእ እያ። ንበዓል ገዛኣን ንደቃን እውን ከምኡ እያ። ድኽመታቶም ኣይትዛረብን፣ የሕሊፋ ኣይትህብን። ሚስጥር ናብ በረኻ ወይ ናብ ኣደባባይ ኣይትውፅን። እዛ ሰብ ንዓብዪ ሓላፍነት እውን ትእመን እያ፣ ምኽንያቱ ሚስጥር ሓላዊት እያ። ብሰባት ድኽመት ኣይትሸማሩን፣ ሓማይት ኣይኮነትን። ዝረኣየቶ ኩሉ ኣይትዛረብን፣ ዝሰማዓቶ ኩሉ ኣይተበጽሕን። ትመርጽ እያ፣ ዝተረጋገአት እያ። እዛ ለባም ጓል ኣንስተይቲ ናይ ብሕቲ ጉዳይ ምሕባእ ጥራይ ዘይኮነስ ምምዕራይ እውን ትኽእል እያ። ንዝደኸሙ ሞራል ትኾኖም፣ ተበራታትዕ፣ ዝኸኣለቶ ኩሉ ትሕግዝ። ስለዚ ምስዛ ጓል ኣንስተይቲ ዓብዪ ጥበብ ኣሎ። ስለ ዝኾነ ናይ ብሕቲ ጉዳይና ሚስጥር ብምሕላው ትፍለጥ። ሓምሻይ ናይ ለባም ጓል ኣንስተይቲ ጠባይ ናይ ስምዒት ምስትውዓል። እዚ ምስ ብዙሕ ነገራት ክረአ ይከኣል እዩ፣ ግን ዓብዪ እትፍለጠሉ ጥበብና ብልሓት እዩ። ዓባይ መኻሪት እያ። ኣብ ጭንቀት ግዜ፣ ኣብ ከቢድ ግዜ ምምላጥና መፍትሒ ትፈልጥ እያ። ጥበብ ምስ ኣሎ ናይ ለባም ጓል ኣንስተይቲ ብንእሽተይ ነገር ሓጎስ ክህሉ እትገብር፣ ንእሽተይ ነገር ንብዙሓት ክኾን እትገብር እያ። ደቃ ብጥበብ ብብልሓት እትመርሕ እያ። ኣብ ገዛኣ ብዝኾነ ነገር ዝተለዓለ ብጥበብን ብብልሓትን እተመዓራሪ እያ። ኣብ ገዛኣ ዘለዉ ኩሎም ምስ ኣመላቶም ኣጸቢቓ ትፈልጥ እያ። እዛ ለባም ጓል ኣንስተይቲ ብስምዒት ዝበሰለት እያ። ብስምዒት ተመሪሓ ብዙሕ ጥፍኣታት ኣይተጥፍእን። ዝተረጋገአት እያ። ናይ ስምዒት ብልሓት ማለት ስምዒት ከይስምዐና ምግባር ዘይኮነስ ኣብ ዝተሰምዐና ግዜ ከይንውስን ናይ ምግባር ጥበብ እዩ። ስምዒት እንተተሰሚዕኩም ብምኹራይ፣ ብምሕራቕ ዝኾነ ዓይነት ውሳነ ዘይምውሳን እዩ። እንታይ ደኣ እዛ ጥበበኛ ጓል ኣንስተይቲ ከምዚ እያ። ብንእሽተይ ነገር ገዛ ኣይተፍርስን፣ ምዕጋስ ትመርጽ። ሕርቃና ክሳብ ዝሓልፈላ ተዓጊሳ ትሓልፍ እምበር ኣብ ስምዒት ኮይና ኣይትውስንን። እዛ በላሕ ጓል ኣንስተይቲ ካሊእ መግለጺ ኣብ ገዛኣ ዝኾነ ዓይነት በደል፣ ጸገም እንተተፈጢሩ ብልሓት ምፍጣራ እዩ። ጥበብ ዝመልኣ ጓል ኣንስተይቲ ጥበበኛ ስለ ዝኾነት ገዛኣ ብጥበብ ትመርሕ። ዘይብገር ጠባይ ተመዓራሪ፣ ናይ ሓያል ልቢ ምምራኽ ትኽእል፣ ብጥበብ እዚ ትገብር። ስለዚ ለባም ጓል ኣንስተይቲ ናይ ስምዒት ምስትውዓል ኣለዋ ምባል ንኽእል። ሻድሻይ ናይ ለባም ጓል ኣንስተይቲ ጠባይ ዶባ ዝሓለወት እያ። እዚ ማለት ነገራት ብልክዕ ትገብር ማለት እዩ። ግላዊ ክኾኑ ዘለዎም ነገራት ናይ ግሊ ትገብር። ምስ ኩሎም ሰባት ካብ ልክዕ ዝሓለፈ ርክባት የብላን። ሰብኣያ ንዓኣ መን ከም ዝኾነ ኣጸቢቓ እያ ትፈልጥ። ብተፈጥሮ ደቂ ኣንስትዮ ነዚ ምድሪ ጽባቐ ከም ዝኾና እዩ ፈጢርወን። እዚ ማለት ዶባ እንተዘይሓሊፋ ኣብ ከባቢኣ ሰባት ኣይጠፍኡን። ዝጠቕሙን ዘይጠቕሙን በከባቢኣ ይእከቡ። ንሳ ናይ ባዕላ ዶብ እትፈጥር እያ። ምፍታው፣ ምድላይ ኣይገርማን። ክትፍቶ ንኽትድለ ኣብ ኩሉ ቦታ ኣይትርከብን። ኣብ ዘይምጥና መንደር ኣይትርከብን። ብዙሓት ዘጋገያ እዚ እዩ። ንሳ ግን ኣብ ዘይምጥና መንደር ኣይትነብርን። ክብራ ትሕሉ፣ ዶባ ትሕሉ ክንብል እንከለና እርንብ ዝበለት እያ እናበልና ኢና። ብስራሓ፣ ብናብራ ኣጓላት ይኹኑ ኣወዳት ስለ ባዕላ ክፈልጥዎ ዘለዎም ንሳ ዝፈቐደትሎም ጥራሕ ይፈልጡ። ክሳብ ዘይፈቐደትሎም መስመር ኣይሓልፉን። ኩሉ ግዜ ክሳብ ዝፈቐደትሎም ጥራይ ይመኽሩ፣ ሓሳብ ይህቡ። ነገር ግን ኣብ ልዕሊ ህይወታ ኣይውስኑን። ብተወሳኺ ሕጂ ተመርዕዊ፣ ሕጂ ስራሕ ሓዚ፣ ሕጂ ተማሃሪ እናበሉ ዝገንሑ ኣይኮነትን። ስለዚ ኩሉ ግዜ ዶባ ዝሓለወት እያ። እዚ ካብ ለባም ጓል ኣንስተይቲ ጠባይ ማእኸል ሻድሻይ እዩ። ዓብዪ ሕልሚ ኣለዋ። እዚ ማለት ናሃታ ታሪኽ ምውላድ ምሟት ጥራይ ኣይኮነን ማለት እዩ። ካብኡ ዝሓለፈ ናብዛ መሬት ዝመፀትሉ ዕላማ እናርአየ ኣለዋ። ክትበፅሖ እትደሊ ቦታ ኣለዋ። እትሓልሞ እትትልሞ ህይወት ኣሎ። እንታይ ደኣ ብህይወታ እናናበረት ሕድሕድ መዓልቲ ነቲ ዕላማ እናራእይ ዝኾነ ነገር እናሓሰበት ትነብር። ምትግባር ከም ትኽእል ትኣምን። ብተፈጥሮ፣ ብቤተሰብ፣ ብመንደር እናመኻነየት ኣይትሰንፍን። እትጎየሉ፣ እትለፍዓሉ ዕላማ ዝኾነ ከግድፋ ከበኹራ ኣይትፈቅድን። ብመመኽነይታታት ኣይትተኣጓጎልን። ይኣኽለኒ ምምሃር፣ ይኣኽለኒ ናይ ምንታይ ሕልሚ እዩ ወሊደ እኮ ኣይትብልን። ልክዕ ከም ካሊእ ህይወት እትሽከሞ ሸኽሚ ብሓባር ኩሉ ከም ትኽእል ትኣምን። ለባም ጓል ኣንስተይቲ ዓብዪ ሕልሚ ኣለዋ ክንብል ንኽእል። እዚ ናይ ለባም ጓል ኣንስተይቲ ሻውዓይ ጠባይ እዩ። ካብ ለባም ጓል ኣንስተይቲ ጠባይ ማእኸል ሻምናይ ንነብሳ ትገዝእ እያ። እዚ ክንብል እንከለና ዓብዪ ናይ ደቂ ሰባት ዓወት ንነብስኻ ምግዛእ ከም ዝኾነ ይፍለጥ። ከተማ፣ ሃገር ካብ ምምሕዳር ብላዕሊ ንባዕልኻ ምምሕዳር ይኸብድ። ምኽንያቱ ንኻልኦት ምእዛዝ እንትኾን ንባዕልኻ ኸዓ ምግባር ይኸውን። እንታይ ደኣ እዛ ለባም ጓል ኣንስተይቲ ንነብሳ እትገዝእ እያ ማለት ንቓል ተኣማኒት እያ። ክገብሮ እየ ንዝበለቶ ንምግባር ኣይትሰንፍን። ከምኡ ኸዓ ንነብሳ ትገዝእ እያ። ብኻሊእ ኣበሃህላ ኸዓ ንባዕላ ትገዝእ እያ ክንብል እንከለና ውሑዳት ኣክተራት ሞዴላት ስለ ዝረኣየት ከምኣቶም ክትከውን ኮለል ትብል ኣይኮነትን። ናይ ብዙሓት ውድቀት እዚ እዩ። ካብ መጀመርያ ኢንተርቴይንመንት ዝደልዮ እዚ እዩ። ዝተመረፀ ሞዴላት ምቕራብ፣ ከምኡ እውን ንሳቶም ኣቑሑት ወይ ክዳውንቲ ምፍላጥ ወይ ከዓ ምውዕዋዕ፣ ዓብዪ ንግዲ ምፍፃም። እዛ ለባም ጓል ኣንስተይቲ በዚ ቀመር ኣይትወድቕን። ኣብኣቶም ውሽጢ ኮይና ናብቲ ናብቲ ክትብል ኣይትረአን። እዛ ለባም ጓል ኣንስተይቲ ብዘለዋ ነገር እትፅብቕ እያ። ዘለዋ ዝኣኽላ እዩ። ብዘለዋ ዝዓገበት እያ። ናይ ደቂ ሰባት ድሌት ዘይምላእ ለቖታ ከም ዝኾነ ትፈልጥ እያ። ንድሌታታ ምንባር እትጅምር ኣበየኑ እያ ዘይትዓግብ ዝተረደአት እያ። ስለዚ ንባዕላ ብምግዛእ ብዘለዋ ነገር እትሕጎስ እያ። እዛ ለባም ጓል ኣንስተይቲ ንባዕላ ብምግዛእ ትፍለጥ ማለት እዩ። ካብ ለባም ጠባይ ጓል ኣንስተይቲ ታሽዓይ ንነብሳ ወይ ንባዕላ እትንከባኸብ እያ። እዚ ሓሳብ ምስቲ ናይ ላዕሊ ኣይጋጮን። ንባዕላ እትንከባኸብ እትሕሉ እያ ማለት ንሳ ጽባቐ እያ። እንታይ ደኣ ንገዛኣ፣ ንናይ ባዕላ ሰብ፣ ንበዓል ገዛኣ በሪሃ ምርኣይ ኣለዋ። ስለዚ እዛ ሰብ ንባዕላ እትሕሉ እያ። እዚ ማለት ቅድሚ ምውላዳ ከምኡ እውን ድሕሪ ምውላዳ ማለት እዩ። ንነብሳ ትሕሉ ጽሪት እያ። ንገዛኣ ከም ብርሃን እያ። ንኣዋልድ ደቃ መርኣያ እያ። ስለዚ ብስፖርት ብምንቅስቃስ ንነብሳ ትሕሉ። ንነብሳ ትሕሉ ትንከባኸብ ማለት ከባር ኣቑሑት ወይ ናይ ሰብ ስራሕ ምውሳኽ ማለት ኣይኮነን። ብተፈጥሮ ደቂ ኣንስትዮ ጽቡቓትን ምልኩዓትን እየን። ካብ ቀደም ክሳብ ሎሚ ግን ብተፈጥሮ ክኾን ከሎ ከምዚ ዘመን ምዃን ዘይኮነስ ልክዕ ቅድሚ ሕጂ ደቂ ኣንስትዮ ጽሩያትና ምልኩዓት ነይረን። ሕጂ እውን ንሱ ምግባር ማለት እዩ። ስንፈት እንተዘይኮይኑ ደቂ ኣንስትዮ ንብዙሕ ዘመናት ናይ ጽቡቕ መግለጺታት እየን። እዚ ዝኾነ ሕጂ ብዝመጸ ዘመናዊ መሳርሒ ናይ ጽባቐ ኣቑሑት ከም ዘይኮነ ብሩህ እዩ። እዚ ማለት ጓል ኣንስተይቲ ቀደም ጽብቕቲ እያ፣ ሎሚ እውን ጽብቕቲ እያ እንተኢልና ቀደም ጽብቕቲ ዝገብርዋ ዝነበሩ ብተፈጥሮ ዝኾኑ ነገራት ኢልና ክንወስድ ንኽእል። ዘመን ኣምጽኦ እናበለት ነገራት ኣይትትንክፍን እናበልና ኣይኮናን፣ ግን ናብርኣ ብዝፈቐዶ ምንክብኻብ ምሕላው ትኽእል እያ። እዚ ሓሳብ ብቐጥታ ዝዛረቦ ብዘለዎ ዓቕሚ፣ ብዘለዎ ናብራን ብዝምጥኖን ናይ ህይወት ስታንዳርድን ክትክእል እትዛረበሉ እዩ። ስለዚ ካብ ለባም ጓል ኣንስተይቲ ጠባይ ታሽዓይ ንነብሳ ትሕሉ እያ ማለት እዩ። ካብ ናይ ለባም ጓል ኣንስተይቲ 10ይ ጠባይ ተኣማኒት እያ። እዚ ዝዓበየ ጠባይ እዩ። ተኣማኒት ናይ በዓል ገዛኣ ልቢ እርግፀኛ ዝኾነሉ ማለት እዩ። ተኣማንነት ኩሉ ግዜ ልባ ምስ ገዛኣ እዩ ማለት እዩ። ኣብ ዝመስረተትሉ ገዛኣ ሓጎስ ፈጣሪት ዓጊባ እትነብር እያ። እዚ ማለት ኩሉ ዓራት ብዓራት እዩ ማለት ዘይኮነስ ንሳ ግን ምቾት ትፈጥር እያ ማለት እዩ። ብዘይተማልአ ነገር ኣማሊኣ፣ ብዘይጠዓማ ነገር ዋላ እንተኾነ ኣጠዓዒማ ትነብር እምበር ሓጎስ ደልያ ኣይትስደድን። ስለዚ እዛ ሰብ ተኣማኒት እያ ማለት ርእሲ ተኣማንነት ኣለዋ ከም ምባል እዩ። እሳ ብዙሕ ተኣምር ምስራሕ ከም ትኽእል ትኣምን እያ። ሓደ ታሪክ ንውሰድ። ሓንቲ ናይ ፕረዚደንት ሰበይቲ ኣብ ካፌ ኮፍ ኢላ ሓንቲ መሓዛኣ ናይዚ ካፌ በዓል ዋና ተመሪዕኽዮ ክትኾኒ ነርኪ፣ ነዚ ካፌ በዓል ዋና ክትኮኒ ነርኪ ትብላ። ናይ ፕረዚደንት ሰበይቲ ዝኾነት ከዓ ኣይ ኣነ ዘይኮንኩ ናይ ካፌ በዓል ዋና ክኾንስ ንሱ እዩ ፕረዚደንት ክኸውን ነይሩ ኢላ ትምልሰላ። እዚ ታሪክ ለባም ጓል ኣንስተይቲ ርእሲ ተኣማንነታ የርእየና። ስለዚ እትደልዮ ምጉያይ ዘይኮነስ ምፍጣር ከም ትኽእል ትኣምን እያ። እዛ ሰብ ብተኣማንነታ እውን ትፈልጥ፣ ናይ በዓል ገዛኣ ልቢ እውን ይዓርፈሉ ማለት እዩ። እዚኣቶም ብንእሽተይ ዝተገለጹ እዮም። ካብ 10 ናይ ለባም ጓል ኣንስተይቲ ጠባይ ክንደይ ከም ዘለኩም ወይ ከም ዘለክን ኣብ ኮመንት ይጽሓፉልና። ሜላዶስ ነይረ። እንተፈቲኹሞ ላይክ፣ ክሳብ ሕጂ ቤተሰብ ዘይኮንኩም ከዓ ሳብስክራይብ ብምግባር ቤተሰብ ኩኑ። ክብረት ይሃበለይ። ቻው ቻው። ኣብዚ ዘመን እዚ ዓሻ ጓል ኣንስተይቲ እንብላ እንታይ ዓይነት መለለይታት ወይ ጠባያት ኣለዋ? ሕጂ ዘለናዮ ዘመን ወይ እዚ ግዜ ንደቂ ኣንስትዮ ጽቡቕ ጽቡቕ ዝበሃሉ ዕድላት ሒዙ መጺኡ እዩ። ስለዚ እዞም ዕድላት ከመይ ክትጥቀም ከም ዘለዋ ዘይትፈልጥ ጓል ኣንስተይቲ ዓሻ ጓል ኣንስተይቲ ንብላ። እዛ ዓሻ ጓል ኣንስተይቲ ብዝተፈላለዩ ጠባያት ወይ መለለይታት ተንጸባርቕ። ንሎማዓንቲ ኣብዚ ቪድዮ ናይ ዓሻ ጓል ኣንስተይቲ ጠባያት ዝኾኑ ሓሙሽተ ጠባያት ክንርኢ ኢና። ነዚ ቪድዮ ላይክ ብምግባር ይጀምሩ። ነዚ መሃራይ ቻነል ሓደሽቲ እንተኾንኩም ከዓ ሳብስክራይብ ብምግባር ኣባል ስድራ ቤትና ይኹኑ። ዝኾነት ጓል ኣንስተይቲ ዓሻ ጓል ኣንስተይቲ ክትከውን ብፍጹም ኣይትደልን። ይኹን ደኣ እምበር ብሓደን ብኽልተን ብልዕሊኡን ፈሊጣ ይኹን ዘይፈለጠት ዓሻ ጓል ኣንስተይቲ ትገብሮም ተግባራት ትገብር። ካብ ዝኾነ ዓይነት ሰብ ንላዕሊ ዓሻ እንብላ ጓል ኣንስተይቲ እንታይ ትገብር እያ? ሕጂ ናብዞም ሓሙሽተ ጠባያት ንእቶ። ናይ መጀመርያ ናይ ዓሻ ጓል ኣንስተይቲ ጠባይ ጽባቐኣ ኣብ ግዳማዊ ወይ ደጋዊ ነገራት እተመስረተት ጓል ኣንስተይቲ። ጽባቐ ብውሽጣውን ብደጋውን ይግለጽ። ይኹን ደኣ እምበር ቫልዩ ዘለዎ ጽባቐ ኣየናይ ኢልካ ንምፍላይ ጥበብ ይሓትት። ስለዚ ዓሻ ጓል ኣንስተይቲ ጽባቐኣ ኣብ ደጋዊ ትምስርት ወይ እትገብር እያ። እዚ ማለት ከዓ ብኣኳሓሕላኣ፣ ብትኽደኖም ክዳውንቲ፣ ኣብ ኣካላታ ብትልኽዮም ነገራት ናይ ባዕላ ዋጋ ልዕል ከተብል ትደሊ። ይኹን ደኣ እምበር እትሰዓረሉ በዚ መንገዲ እትረኽቦ ኣቓልቦ እምበር ክብሪ ዘይምዃኑ እዩ። ክብሪ ዝወሃባ ጓል ኣንስተይቲ ውሽጣዊኣ ዘጸበቐት ጓል ኣንስተይቲ እያ። ናይ ደጋዊ ነገራት ኣይትጸባበቑ ማለትና ግን ኣይኮነን። ግናኸ ብኣእምሮኣ ረዚኑ ዝረኣያ ከምኡ እውን ዓብዪ ዋጋ እትህቦ ደጋዊ እንተኾይኑ ብጣዕሚ ተጋግያ ኣላ። ኣብዛ እንነብረላ ዘለና መሬት ጓል ኣንስተይቲ ካብ ቀደም ጀሚሩ ናይ ጽባቐ መግለጺ እያ። ጽባቐ ንጓል ኣንስተይቲ ሓድሽ ነገር ኣይኮነን። ብኣከባቢኣ እውን ብዙሓት ሰባት ይእከቡ። ስለዚ ንባዕላ እተቕንዕ በላሕ ጓል ኣንስተይቲ እዚ ብምግንዛብ ንውሽጣ ንጠባያ ትሰርሕ ጓል ኣንስተይቲ ለባም ክንብላ ንኽእል። ጽባቐ ብዘጓንፈና ነገራት ወይ ብዝኾነ ነገር ዝጠፍእ እዩ። ዕድመ እውን ዝጽባቐ ይሃስስ እዩ። ናይ ጓል ኣንስተይቲ ወርቅታት ዝበሃሉ ዕድመ ኣለዉ። ከም ዕምበባ እትዕንብበሉ፣ እትጽብቐሉ፣ እትዕንብበሉ እዋናት ኣለዉ። ስለዚ እዞም እዋናት እታ ዓሻ ጓል ኣንስተይቲ ኩሉ ግዜ ዘለዉ ይመስላ። እቶም ወርቅታት ዕድመ ምስ ሓለፈት ግን ይጠፍኡ። ዝሪኣ እውን የለን። ክንዲ ዝኾነ ይኹን ኣብ ባዕላ ኣቓልቦ ዋላ እንተገበረት ግልጽ ኢሉ ዝሪኣ የለን። ንምንታይ ይመስለኩም? እቲ ምንታይሲ ግዜኣ ዘባኸነቶ ኣብ ደጋዊ ስለ ዝኾነ እዩ። ውሽጣዊ ጽባቐኣ እትሰርሕ ጓል ኣንስተይቲ፣ ኣብ መንነታ እትሰርሕ ጓል ኣንስተይቲ ግን ንግዜ ትሰግር። ኩሉ ግዜ ዘመና ወይ እዋና እንዳዓበበት ትነብር ማለት እዩ። መበል ካልኣይ ናይ ዓሻ ጓል ኣንስተይቲ ጠባይ ሕፍረት ወይ ነውሪ ከም ነጻነት እትቖጽር እያ። ኣብዚ ሕጂ ሰዓት ኣብ ኩሉ ሶሻል ሚድያ፣ ኣብ ቲክቶክ፣ ኢንስታግራም እንዕዘቦ እንሪኦ ነገር ከም ነጻነት ዝስበኸሉ ግዜ እዩ። ሕፍረት ብዝኾነ ይኹን ሽሙ ዋላ እንተጸበቕናዮ ሕፍረት ወይ ነውሪ እምበር ነጻነት ክኸውን ኣይኽእልን። ጓል ኣንስተይቲ ኣካላታ ከፋፊታ ስለ ዝኸደት ነጻነት ድዩስ ወይስ ነውሪ? ብኡ ኣቢላ እትረኽቦ ክብሪ ድዩ ወይስ ኣቓልቦ? እዚ ምፍላይ ዘይከኣለት ጓል ኣንስተይቲ ዓሻ ጓል ኣንስተይቲ እንብላ እዩ። ዘለዋ ጽባቐ ኣውፂኣ፣ ዘለዋ ክብሪ ኣውፂኣ፣ ናብ ሜዳ ወይ ናብ ኣደባባይ ኣውፂኣ ኣስጢሓ እትረኽቦ ኣቓልቦ ነጻነት ከም ዝኣወጀት እናተሰምዓ ትነብር። ለባም ጓል ኣንስተይቲ ግና ከምዚ ኣይኮነትን፣ ከምዚ ኣይትገብርን። ነውርን ሕፍረትን ነጻነትን ፈሊኻ ምፍላጥ ኣገዳሲ እዩ። ስዲ ምዃኑ ናብ ሓፋሽ ናብ ኣደባባይ ወፂኣ ከም ድለያ ብምዝራብ፣ ከም ዝደለየቶ ስለ ዝተኸደነት፣ ናይ ባዕላ ስራሕ፣ ናይ ባዕላ ዝኾነ ነገር ገይረ ኢላ ከም ዝደለየቶ እናኾነት እትገልጽ ጓል ኣንስተይቲ ነውርን ነጻነትን ፈልያ ዘይትፈልጥ ጓል ኣንስተይቲ እያ። ስለዚ እዛ ጓል ኣንስተይቲ ዓሻ ጓል ኣንስተይቲ ንብላ ማለት እዩ። ሳልሳይ ናይ ዓሻ ጓል ኣንስተይቲ ጠባይ ዋጋኣ ብላይክን ብፎሎወርን ትልክዕ እያ። ዓሻ ጓል ኣንስተይቲ ዋጋኣ ብልክዕ ዘይተረድአት እያ። እንታይ ከም ትደሊ ፈልያ ኣይትፈልጥን። ስለዚ እትረኽቦም ላይክን ፎሎወርን ንኣካላታ ንጽባቐኣ እምበር ንዓኣ ከም ዝኾነ ኣይተረድኣን። ንግዜያዊ ደጋዊ ጽባቐኣ ብዙሕ ላይክ፣ ብዙሕ ፎሎወር ኣኪባ እያ። ነዚ ከኣ ናይ ዋጋኣ ግምት ገይራ ተቐምጦ። ህይወት ብላይክን ብፎሎወርን ዝምራሕ ኣይኮነን። እዚ ልቢ ክንብሎ ይግብኣና። ምናልባት ናይ ኣታዊ ፍልፍል ክኸውን ይኽእል፣ ግና ናይ ሰላም ፍልፍል ክኸውን ኣይኽእልን። ስለዚ ዓሻ ጓል ኣንስተይቲ ዋጋኣ ብላይክን ብፎሎወርን ዋጋኣ ትግምት። እዚ ሳልሳይ ናይ ዓሻ ጓል ኣንስተይቲ ጠባይ እዩ። ራብዓይ፣ ካብ ብልሒ ንላዕሊ ንስምዒታ እያ ቀዳምነት እትህቦ። ኩሉ ግዜ ኣብ ጭቕጭቕ፣ ኣብ ጎይቋ ይኹን ኣብ ዘጋጥማ ፈተና ስምዒታዊ ትኸውን እምበር ነቲ ነገር ብብልሓት ወይ ብጥበብ ኣይትዕዘብን። ስለ ዝኾነ ኸኣ እቶም ነገራት ኩሎም ናብ ዘይከውን ነገራት የምርሑ። ምስ ስድራ ቤታ ትበኣስ፣ ሓዳራ ትፈትሕ፣ ካልኦት ብዙሓት ነገራት ስምዒታዊ ኮይና ትውስን። ንዓኣ እዞም ነገራት ናጻነት እናመሰላ ክኸውን ይኽእል እዩ። ይኹን ደኣ እምበር እዚኦም ናጻነት ኣይኮኑን። እዚ ናይ ጥበብ ወይ ናይ ብልሓት ምንኣስ እምበር እታ ለባም ጓል ኣንስተይቲ ግና ከምዚ ኣይኮነትን። ገዛኣ ብትዕግስትን ብምስትውዓልን ትመርሕ። ሓምሻይን ናይ መወዳእታን ናይ ዓሻ ጓል ኣንስተይቲ ጠባይ ክብሪ ዘይኮነስ ኣቓልቦ ወይ ትኹረት እያ ትደሊ። ክብሪ ዘይኮነስ ኣቓልቦ ወይ ትኹረት እያ ትደሊ ማለት ብመጀመርታ ኣብ ክብርን ኣቓልቦን ዘሎ ሰፊሕ ፍልልይ ክንፈልጦ ይግባኣና። ሽዑ ኣቓልቦ ንምርካብ እቲ ብጣዕሚ ዝቐለለን ዝፈኾሰን እዩ። ምስላ ዝተገላለጸትሉ ስእልን ቪድዮታትን ኣብ ሶሻል ሚድያ ምስ እትዝርግሕ ኣቓልቦ ትረክብ። ግና ንሳ ክብሪ ዝረኸበት ይመስላ። ግናኸ እዚ ካብ ክብሪ ፈጺሙ ዝተፈለየ እዩ። ኣቓልቦ ንምርካብ ውሑዳት ተዋስኦ ምስራሕ ይኣኽላ። ጓል ኣንስተይቲ ብምዃና ምኽንያት፣ ናይ ጽባቐ መርኣያ ብምዃና ምኽንያት ኩሎም ኣቓልቦታት ናብኣ ይተኣኻኸቡ። ንጓል ኣንስተይቲ ኣቓልቦ ንምርካብ ኣይከብድን። ግናኸ ኣቓልቦ ካብ ክብሪ ኣይበልጽን። ናይ ጓል ኣንስተይቲ ክብሪ ዝርከብ ኣብ ኣድነት ውሽጢ፣ ኣብ ጓል ኣንስተይቲ ውሽጢ፣ ኣብ ሓፍቲ ውሽጢ፣ ኣብ ካልኦትን እዩ። ስለዚ ኣብ ኣድነት፣ ኣብ ሓፍቲ፣ ኣብ ጓል ኣንስተይቲ ብልክዕ መንነታ እናረስዐት ኣቓልቦ እናኣኻኸበት ዕድሚኣ ተጥፍእ ጓል ኣንስተይቲ ዓሻ ጓል ኣንስተይቲ ንብላ። እዛ ጓል ኣንስተይቲ ውድቀታ ኣብ ቀረባ እዋን እዩ። ውሑዳት እዋናት ትዕንብብ፣ ግናኸ ሽዑ ንሽዑ ትሃስስ። ኣብ ህይወታ ኸኣ እናተጣዕሰት ትነብር። እቲ ምኽንያት ከኣ ናይ ነብሳ ጻውዒት ናይ ህይወታ ልክዕ ዕላማ ስለ ዘይነበረት እዩ። የቐንየለይ።